سلام تخطاتلت نايز channel كما يتخونوا تبوك تكونوا ناي وترو تبنيت نايو كم وترو أب أسرع أسران حمشتن علمنا عمت السلام عمت الرقعات عمت فقرن رقعتن كاب كويناتن ورا كويناتن تدحنا لا عمت كتكونيو كل سبز منه كل سبز بهك اتت بحقنا أحزاب أب كل قرنا عالم زلوجن ناب تكبار كل ودي هاي الوطن اتو مرحتي أب قدمي زلويهم زو سنوا موداتا حدا كابتي أب إسرع إسران حمشتن بفولوي كتمات زغل مدرخ انتلو ناي قداي كوينات يوكرين راشا الشمس اللي زخونين أنا بالدال نمبر بمولو معرابا وعلم بمنقد يوكرين أنصار راشا زواق على زول مدرخ مالتيو أبدي قداي زي أب إسرع إسران حمشتن دونالد ترامب سلطان تحريزت قداي كودا خليو نسلام كما تغليو قلق بحال كله التميديا جن بتعمي ناشنا خروي خيس سلازلو نت قدايتن غي ودا كل عينة بروباغندا يمز قبل زلو حدا كابو نتي حسابنا دونالد ترامب زنقدو دونالد ترامب عفز خفته حساب يلنجن نت نسو ناتو الأخات زبل وزن برو راشا ريجكت جراتو زبل زربا ببتسحي ميديا كزربا اللي جميرو له انتهى اكزاكتلي البلان اينا يخطي بوتين نتسيق وزلو زبال زلو حدا بحدا كنريو كنفتنينا نحوار خز قداي زينابي قصو كفتحيغل دونالد ترامب تسلط على لون راشا خنتاي ليفرج وين حيل اللي هو من قداي زي العلا قد سنت اب اسرع همشن قدام يتكر زوهب بعيننا جو بوليتيكا بناي وتهدراو كالا عين كري خلنا قداينا يوكريني كون نسو على بتدير غيبو ابزع بتتات بستفل عليه ملكه فنجر كنرينا so let's start here انتهى يوم زبل زلو انتهى زبال زلو اسكبز نسمع Russia has rejected key proposals floated by President-elect Trump's team to resolve the war in Ukraine. The Kremlin dismissed ideas like delaying Ukraine's NATO membership and bringing in European peacekeepers. Russia's foreign minister called the suggestions unacceptable, showing just how far apart Moscow and Washington remain on resolving the conflict. And this isn't just about Ukraine. The U.S. is navigating critical هجي انتايو تي زبحال زلو قداي انتايو زين دحريلنا هذا كابتي بروبوزال او ربعه بيلوتي كيف كيلوغ زبحال فلويلو اغناي دونالد ترامب ني قداي يوكرين غيرو حاتي وزلو بتسبتي هذا بروبوزال غريب نيرو تي بروبوزال نسوز غربه دما تقدم بوتا خيتو وهب غلو اب قداي ناي يوكرين نام نيتو متاوسي ب10 عام دي قال ملن دحري كدافافو كم دما امونغو فريز كم حدا بافر زون غيروم ናይ ኤሮጳ ሰራዊት ግሊገለ ከኣትዎ ገለ እዮም ዝብሉ ዘለዉ እዚ ነገራት እዚ መጀመርያ እቲ ኩናት ስለምንታይ ተበጊሱ ክንብል ኢና ሕጂ እውን እንተኾነ እዚ ኩነታት እቲ ነገር ከይሸናኸርዎ ከለዉ ኣብ ብዙሕ ቦታታት ክራኸቡ ስለ ዝኾኑ እዚ ጉዳይ እዚ ብኸመይ ክራኸል እቲ ሚድያ ድማ ደይ መደይ ኢሉ ንዶናልድ ትራምፕ ኢጎናቱ ክሓርሞ ክፍትኑ እዮም እንታይ ክብል እዮም بوتين ينعقي كسم عيكلني ناي دونالد ترامب قال ملاي قد سوني بوتين ينعقي قال لهم نتيجو ناي دونالد ترامب بمتن كاف اب كال تنشن كوز دو تكوينات تقتل كم قتل كبرو كل يوم زفتنو زلو اب كل يوم دما بس دونالد ترامب مس ايلون ماسك تصبغ زمد الناس لزلو ايلون ماسك ينعقيو اتحيتي زريو قال لنا بلو نتا منقوم زلو كوينا زمدنا كبوت كو بتعمي يمتعر زلو زعانتايو دونالد ترامب بميديا غيرنا بسمعت كنتو نخلينا زبل استراتيجي سلو زلوم يو دونالد ترامب ابتناتو مصعودي يعطو خناياتون كرينا مس غزي كري ساتهم كن كاتو زغل غيروم يم ززاربو زلو ات استراتيجيناتهم كوميد مسل زلو اوكي درو ابز حدش عمت اتي مسرح ناي كوينات يغتل كم زلو بزكن رن خلنا بدي حدا كابو Ukrainians woke up on New Year's Eve to yet more air raid sirens. The early hours of the morning in Kiev were spent repelling another Russian attack. Multiple missiles, drones and threats of an incoming ballistic missile were reported, with at least 2 explosions heard just minutes later. There were no reports of casualties, but there was more damage, both in the city and elsewhere, adding to the destruction already caused by this. زنتاينا نسمزلنا درو راشا عبدرو نايت حدش عامت ون انتخونت مدقعتنا تطو كم زي بلد سلازي ات مدقعتي زخوني هو تهدراو قصعتناتو تطو كبل كم زي كونن زيادة كمان انصار نيتو زقبر بدهوتات ወይ ውን مسحابه መንጎራሻን ኔቶን ዝግበር ዘለውን እና ንሓረይ ዝኸይ ዘሎ ስለዚ እዚ ጉዳይ ዝናበይ ገጽ ከይድ خلخውን بكل መልክዕ ክርያ ክፍትና መጀመርያ ግን እዚ ጉዳይ ሪጀክት ገራቶላ ራሻ እና በሉ ሸንኮለ ደብሎ ዘሎ እስከ ክንሪዮ ክንፍትን exactly what is happening in 2025
Donald Trump is confident it will. In fact, he's promised to end it in one day. It's one of his top priorities. He has vowed to broker a deal between Ukraine and Russia. You should be prepared to make a deal. That's all. Got to be a deal. No, got to be a deal. Too many people being killed. That is a war that's too many people. Got to make a deal. And Putin has to make a deal. هجي أبزي هذا نجار كردانا له دونالد ترامب أب نفسه كيف عدل كوها بخله بزعبات كوينات كود كم زلون كل زكال كجبر كم زلون يدزارب دونالد ترامب كسب حجي مسراشة وين مرقزناتو مسراشة قالك زارب كله حشوية تزاري بيفلتني حنت زربان سايز دقم زكوينات زي تتوقف الكخلالو سبيز موزلو عنوتي زورزلو ربحات بالي بلو يزبل يتزقم እቶም ዶናልድ ትራምፕ ዘለው ልኡኻት ንሱ ናይ ናሽናል ሴኩሪቲ ገብሮም ዶ ገለ ዝበሃሉ ሰባት ብተደጋጋሚ ካብቲ ዘሎ ናይ ጆ ባይደን ዝፍለ ሓሳብ የብሎምን ኣብዚ ሚድያ መፅኦም ክመፁ ከለዉ ነቲ ኩናት ንክቕፅል ክደፍኡ ከም ዝኽእሉ ዘተንብህ ዘረባ ናፈሩ እዮም ዛረቡ ዶናልድ ትራምፕ ኣንጻሩ ከይከዱ ሕጂ ስትራቴጂ ክኸውን እዩ ዶናልድ ትራምፕ ነቲ ኩናት ጠጠው ከብሎ እየ ስለ ዝበለ ንሱ ከምኡ ክብል ግን ነቲ ክኽተሎ ዝኽእል ፖሊሲ እቶም ናቱ ልኡኻት ዝዛረብዎ ዘሎ ክኸውን ይኽእል እዩ ሓደ ወይ ውን እቶም ልኡኻት ናቱ መብዛሕቶም ግዙኣት ናይቲ ሚሊተሪ ኢንዳስትሪያል ኮምፕሌክስ ስለ ዝኾኑ ንዓታቶም ዝሕጉስ ነቶም ብድሕሪ መጋረጃ ዝደፍዎም ዘለዉ ክሕጉሱ ካብቲ ናይ ዶናልድ ትራምፕ ከይወፁ ሰንኮፍ ዘረባ ክዛረቡ ይኽእሉ ኮኑ ሳልሳይ ምናልባት ድማ ነቲ ሌቨሬጅ ንቭላድሚር ፑቲን ፀቕጡ ክገብርሉ ንሕና ነቲ ንሕና እንደልዮ እንተደይ ጌርካ ነቲ ኩናት ከነቐፅሎ ኢና ክብሉ እንድሕሪ ፈቲኑ ጀሚሮም ብዘረባ ምናልባት ቭላድሚር ፑቲን መርገፂ ናቱ ንክቕይር እሞ ኣብቲ ኔጎሲዬሽን ቴብል ዝለዓለ ሓይሊ ከም ዘይብሉ ኮይኑ ንክመፅእ እውን ከም ስትራቴጂ ክጥቀምሉ ይኽእሉ እዮም በቲ ኮይኑ በቲ ግን ክሳብ ሕጂ ርኢናዮ ብዘለና መንገዲ ወይ እውን ንሰምዖ ብዘለና ምልክታት ዶናልድ ትራምፕ ዝኾነ ዝተቐየረ መርገፂ ከም ዘይብሉን የግዳስቶም ኣብቲ ናቱ ቲም ዝመፁ ዘሎ ብፍላይ ኣብቲ ናሽናል ሴኩሪቲ ድዩ ኣብ ካልእ ፍሉይ ልኡኽናቱ ድዩ ኣብዚ ጉዳይ እዚ ኤግዛክትሊ ከምቲ ንሱ ዝደልዮ ክዛረቡ ኣይትሰምዖም ኒኻ ስለዚ እዚ ድማ ራሻ ሓደ መርገፂ ወይ እውን ሓደ መግለፂ ንክትብ ገዲድዋ ዘሎ He has a point. Too many people are being killed. Putin and Zelensky have to make a deal. The only problem is Putin is not game. He doesn't like the deal that Trump is offering. Says who? Russia's Foreign Minister Sergei Lavrov. He has given an interview and on Putin's behalf, he has rejected Trump's proposals. We are not happy. That's what Lavrov said. But not happy with what? As far as we know, there is no draft on the table. Donald Trump is yet to spell out his plan. He just keeps saying he will get the deal done. But what is that deal? A formal proposal is expected only after Trump takes office. As of now, there are just some ideas that Trump and his team have floated. And one of them is about Ukraine's NATO bid. Trump wants Zelensky to defer it by at least 20 years. ሕጂ እንታይ እዩ ክሳብ ሕጂ ዶናልድ ትራምፕ ቲም ናቱ ዝኾነ ወግዓዊ ፕሮፖዛል ኣይገበረን ግን እቲ ኣብ ዝተፈላለዩ ምንጭታት ናይ ሚድያ ካብቶም ልኡኻቱ ገለ መልእኽታት ዝወፅእ ዘሎ ዘረባ ኣብ ኔጎሲዬሽንስ ኩሉ ግዜ ታክቲክ ኣሎ ነቲ ዕምቆት ናይቲ ማይ ብንእሽተይ ንእሽተይ ኢኻ ትፈታትኖ ስለዚ ዶናልድ ትራምፕ እቶም ኤድስ ናቱ ዝተፈላለዩ ዘረባ ዝዛረቡ ዘለዉ ኤግዛክትሊ ዶናልድ ትራምፕ ክቕበሉ ስለ ዝበሎም ድዩ ወይስ ናይ ራሻ ግብረ መልሲ እንታይ ክመስል ከም ዝኽእል ንክዕቅንዎ ኢሎም እዮም ዝገብሩ ዘለዉ ብዘየገድሰይ ናይ ክኸውን ስለ ዝኾነ ዝተፈላለዩ ታክቲክ ስለ ዘሎ ኣብዚ ራሻ እንታይ ኢላ ኣላ they are not going to entertain this እዚ ዓይነት ዘረባ እዚ ክሰምዕዎን ምስኡ ዲስከስ ክገብሩ ድሌት ከም ዘይብሎም ኦልሬዲ ካብ ሕጂ ክዕንቅፅዎ ይፍትኑ ኣለዉ ስለዚ እቲ ፍሬምወርክ ወይ እውን እቲ ኣቀራርፃ ናይቲ ኔጎሲዬሽንስ እንታይ ክግበር ከም ዘይክእል እዮም ዛረቡ ዘለዉ ንኣብነት 20 ዓመት ንዩክሬን ድሕሪ 20 ዓመት ኣባል ናይ ኔቶ ክትከውን ከም ትኽእል ክገብርዋ ክብሉ ከለዉ ጉዳይ ናይ ኔቶ ናብ ዩክሬን ክመፅእ ከም ዲስካሽን ክኣቱ ከም ዘይብሉ ምክንያቱ እዚ ናይ 3 ዓመት ወሲዱ ዘሎ ኩናት መበገሲውን እቲ ቀንዲ ምንጭናቱን ዩክሬን ኣብ ኔቶ ክትኣቱ ስለ ዝደለየት እዩ ስለዚ ደ ቶፒክ ዩክሬን ኣብ ኔቶ ዝብል ኣብ ጣውላ ክህሉ የብሉን ክትብል እያ ራሻ ስለምንታይ ኢኻ ከምኡ ትብል ዘላ ኣብ ባይታ ትዕወ ስለ ዘላ ቨሪ ሲምፕል ኣሜሪካ ዶናልድ ትራምፕ መፅኡ ካብቲ ጆ ባይደን ዝገብሮ ዝነበረ ወላ ሓንቲ ዝፍለ ክገብር ኣይክእልን እዩ እንተገይሩ ኸ ክሳራን ውድቀትን ጥራይ ከጋጥሞ ዝኽእል ወይ እውን ናብ ሳልሳይ ኩናት ዓለም ክወስዳ ይኽእል እዩ ኣገይን እሱ እውን ዓብ ክሳራ ኢና ኣሜሪካ ብቁጠባ ሱፐር ፓወር ሜክ ኣሜሪካ ግሬት እንድሕር ኮይኑ እቲ ፕላን ናቱ ምስ ራሽያ ውግእ ብምእታውካ የይብል ኖት ሜክ ኣሜሪካ ግሬት ስለዚ ከምኡ ክሰርሕ ከም ዘይክእል ይፈልጥ እዩ that's why he has to find a way of course ኣሜሪካ ዝተሰዓረት ክትመስል ኣይደልን እያ ዘላ ዓብ ናይ ኢሜጅ ናይ ሬፑቴሽን ፀገም ከጋጥሞም እዩ ምክንያቱ ናይ ዓለምና ዝዓበየ ሚሊተሪ ሱፐር ፓወር ኢና እናበልካ ፀኒሕካ ኣብ ዩክሬን ኣቲኻ ዝኾነ ይኹን ዕላማኻ ክትሃርም ዘይምኽኣልካ ዓብ ፅፍዒት እንድዩ ግን እንታይ ካ ኣድቫንቴጅ ኣለዎ ኣሜሪካ
እቲ ንዑ ዝገበረ ዶናልድ ትራምፕ እንታይ ዝብል እዚ ውግዝ ብመሰረቱ ክብገስ ዘይነበሮ ዓብ ጌጋይ ጆ ባይደን ካ ድምሱስ ስለ ዝኾነ ገይርዎ ስለዚ ንገድፎ ዘለና ተሳዒርና ዘይኮንና ስለ ተሳዓርና ዘይኮነሲ እንታይ ዳ ስለዚ የድልየና እቲ ኩናት ኢና ንገድፎ ዘለና ብዝብል ኣወፃፅኣ ከፀብቕ ይኽእል እዩ ስቲል ናይ መወፃፅኦ መንገዲ ኣለዎ እዩ እቲ እዚ ኩናት እዚ ብመሰረቱ ክብገስ ዝግባእ ኣይነበረን ኣነ እንተዝኸውን ኣብ ማይ የጋጠመን ስለ ዝብል ጠጠ ክወፅእ ከሎ ተሳዒሩ ዘይኮነሲ ናይ ፖሊሲ ለውጢ ስለ ዝኾነ ክብል ይኽእል እዩ መህደሚት ኣድላቶ እያ በቲ ኮይኑ በቲ ግን ራሻ ክሳዕ ክንደይ ከም ዘጠላቀየቶም ካ ክፈልጡ እዮም Meaning, don't try to seek NATO membership for at least 2 decades. That's one idea. Another idea is deploying European troops in Ukraine. Trump has already discussed this with Macron and Zelensky. This happened last month in Paris when all the three leaders were there for the reopening of the Notre Dame Cathedral. So here's what we have. No NATO membership for Ukraine for another 20 years and European troops in Ukraine. That broadly is what's being seen as Trump's proposal. And that is what Russia has rejected. Then what does Putin want? What kind of deal would he like? The kind which keeps the West out of Ukraine. Нас не может устроить. We need final legal agreements that will fix all the conditions for ensuring the security of the Russian Federation, and, of course, the legitimate security interests of our neighbors, but in a context that will secure the impossibility of violating these agreements in an internationally legal manner. Vladimir Putin himself has talked about ሕጂ ኤግዛክትሊ እቲ ምዕራባዊ ዓለም ብኩናት ገይሩ ክገብሮ ዝፈተነ እሞ ደይሰለጦ እንታይ ክገብር ክፍትን እጂ ኣብ ጣውላ ኣሽኪዑ ዲ ጠዋዊዩ ክረኽቦ ክፍትን እዩ ኣትሊስት እንተ ወሓደ እንታይ ክገብር እዩ ሙሉእ ስዕረት ከም ዘየጋጥሞ ሓደ ኮምፕሊት ዘይኮነ ወይ ንፁር ዘይኮነ ዲል ገይሩ ግዜ ክሽምት እሞ ንዩክሬን ድዩ ንኔቶ ክሕይል ኤውሮጳ ሰራዊታ ክሳብ ተሃነፅ ግዜ ክወስድ ሽዑ ምክንያት ደልዩ ገለ ኩናት ክኸፍተሉ ዝኽእል መንገዲ that's exactly what they did ኣብ ሚንስክ ኣግሪመንት ኣብ 2014 ዝገበርዎ እንታይም ገይሮም ግዜዮም ሸሚቶም ኤግዛክትሊ ናይ ዲሳይቱን ዝብል ናይ ጀርመን መፅሄት ከም ዘውፅኦ ፍራንስን ጀርመንን መራሕቲ ሽዑ ዝነበሩ ፍራንሷ ሆላንድ ናይ ፈረንሳ ነይሩ ኣንጀላ ሜርክል ካ ናይ ጀርመን ተነይራ ክልቲኦም ነቲ ዲል ክቕበልዎ ከሎ ጋራንቶርስ ወይ እውን ኣብ ሓስቲ ናይቲ ስምምዕ እዮም ነይሮም ክልቲኦም ከምዘይ ክተልዎ እቲ ምክሪ ተሰማሚዖም ነይሮም ታይዳ ግዜ ክሽምቱ ንዩክሬን ወታደራዊ ምድላዋት ክሳብ ትገብር ሕራይ ክንብሎ ኢና ንፑቲን ክነሽቆ ኢና ናይ ብሓቂ ነዚኦም ኣሚንካ ክትከይድ ከቢድ ምዃኑ ብሕጂ እውን that's why exactly ነዚኦም ኣሚኖም ራሻ ዝኾነ ይኹን ዓብይ ነገር ክገብሩ ይክእሉን እዮም ወይ እውን ክግበር ተኮይኑ ንፁር ዝኾነ ጋራንቶርስ but at the same time ብግምጣ ንረእይዎ ፑቲን ከምኦም እዩ ነይሩ ንሱ ሓደ ስለያይ እሱ ኤግዛክትሊ 2014 ነቲ ኩናት ምስ ተኻየደን ሓፂር እዋን ሽዑ ዝተገበረ እገዳን ኣካይዳ ናይ ምዕራባዊ ዓለምን ምስ ረኣዮም እዚኦም ኣብ መወዳእታን ዓይንታይ ክገብሩን ነዛ ራሻ እንታይ ክገብርዎ ከም ዝደልዩ ተረዲእዎ ኤግዛክትሊ ካብ 2014 ንራሻ ሳንክሽንስ ፕሩፍ ክገብራ ጀሚሩ እዩ ዝበሃል እገዳ ናይ ኤውሮጳ እገዳ ናይ ኣሜሪካ ከውድቃ ከም ዘይክእል እዚ እንታይ ማለት እዩ መሰረታዊ ዘድልዮም ኢንዱስትሪ ክሃንፅ ከም ዘለዎ መግቢ ነፍሶም ክኽእሉ ከም ዘለዎም ቁጠባ ናቶም ኣብ ነፍሱ ዝምርኮስ ክኸውን ከም ዘለዎ ሲስተምስ ክፈጥር ከም ዘለዎ ዝኾነ ይኹን እገዳ ክመፅእ ከሎ ቤን ገይሩ ክወፅእ ከም ዝኽእል መዋፅኦ ክፈጥር ከም ዘለዎ ዝምድናታቱ ክዕሪ ከም ዘለዎ ብዙሕ ዲልስ ክገብር ጀሚሩ ብፍላይ ምስ ቻይና ዲ ምስ ሃገራት ኤስያ ኣብቲ ጥቁ ዘለዉ እሱ ድማ እዩ ነቲ ቁጠባ ናይ ራሻ ከምቲ ንሶም ፕላን ዝገብርዎ ክወድቕ ዘይከኣለ በንፃሩ ንሳቶም ኤውሮጳን ኣሜሪካን ብፍላይ ኤውሮጳ ነቲ ስምምዕ ክጥሕስዎ ምዃኖም እናፈለጡ ከለዉ ዘድሊ ወታደራዊ ምድላው ዘይምግባሮም እቲ ዘሕዝን እዮም ዝብሉ ሽዑ ይገበሩ ሕጂ ድማ እቲ ኩናት ካብ ዝጅምር ኣብ 3 ዓመት እውን እንተኾነ ዶናልድ ትራምፕ ክመፅእ ከም ዝኽእል እናፈለጡ እውን ዘድሊ ምድላው ኣይገበሩ ስለዚ እንታይ እዩ እቲ ኤውሮጳ ክዳሎ ዓቕሚ የብሉን ወላ እንተደለየ ብኣፉ እንተሓሰበ ነቲ ዘድልዮ ዘሎ ምድላዋት ንክገብሮ ዓቕሚ የፍቅደሉን እዩ ዘሎ ኦኬ ናው ንቐፅል ካብዚ ንቐፅል እጂ ብምስ ኔቶ ዘሎ ረፅሚ ድማ ክንርኢና legal guarantees. He is ready to negotiate with Trump, but he has 2 conditions. The first one is about Ukraine's territory. Russian forces occupy 20% of Ukraine today. Putin does not want to give this up. That's his first condition. And second, Ukraine's NATO bid. Putin wants Kiev to completely abandon it. Not a 20-year postponement, but completely scrapping the idea of NATO membership. Putin does not want Ukraine being drawn into the Western sphere of influence at all, nor does he want Western troops on Russia's doorstep. These are his 2 conditions. If Trump accepts, then Vladimir Putin may come to the talking table. What about Zelensky? Well, Putin does not want Ukraine. ሕጂ ኣብዚ ረኣዩ እቲ ራሻ ዝደልይዎ ዘለዉ ዳርጋ ዝበዝሐ ሰብ ድማ ዝሰማምዓሉ መጀመርያ 20% ናይ ዩክሬን ራሻ ሒዛቶ ዘላ እንድሕር ኢልና እዚ 20% ብምሉእ ራሻ ክትዕቅብ እያ ትደሊ እንድሕር እቲ ሒዛቶ ዘላ ትቐይሕ ትርእይዎ ዘለኹም ድማ ኤግዛክት እንታይ ዘርእየካ ዶብ ናይ ዩክሬን ምስ ራሻ ዘለዎም ቦታታት እዮም ዓፅዮም ዘለዉ እዚ እንታይ እዩ እቲ ዘሎ ኪሎሜትራት ንሱ ጋራንቲ ሴኩሪቲ ጋራንቲ ናብ ራሻ መሬት ናይ ራሻ ንኸይመፁ እንተዝኽእሉ ነይሮም ብምሉእ እቲ ዶብ ናይ ምስ ዩክሬን ዘለዎ
ኪሎሜትራት ንውሽጢ ከኣትው መረፁ ነይሮም ግን ብሓፈሻ ኣበይ ኣተኪሮም ኣለዎም ኣብቲ ብላክሲ ናብቲ ብላክሲ እንተኽኢሎም እውን ናብቲ ዶንባስ ሓንተላ ዶኔስክ ወላ ሓንቲ ከተማ ኣብቲ ደቡባዊ ኣብቲ ገባሕር ናይ ዩክሬን ኣብ ታሕቲ ደቡብ ናይ ዩክሬን ማለት እዩ ናብኡ እውን ክመፁ መረፁ ነይሮም ዋይ ሓደ ካብቲ ስትራቴጂክ ኣገዳስነ ዘሎ ነታ ኣብቲ ገባሕር ናይ ብላክሲ ጋራንቲ ሴኩሪቲ ናቱ ቸክ ከድሕኑ ስለ ዘለዎም ስለዚ ክሪሚያ ብካልእ ኩሉ እዚ ተወሲዱ ዘሎ ናይ ክምለስ ከም ዘይኮነ እንተኽኢሎም እውን ትቕፅሉ ከም ዝኽእሉ ብዚ ሕጂ ዘሎ ኩናት ተሪፈን ዘለዋ መዓልታት ዝያዳ ናብቲ መሬት ብብዝሒ መሬት ምቁፅፃር ዘይኮነ ናብቲ ስትራቴጂካዊ ወገናት ከስፋሕፍሑ ክፍትኑ ከም ዘለዎ ኢና ንርኢ ዘለና ስለዚ ዶናልድ ትራምፕ መፅኡ ነዚ ጉዳይ እዚ ክወስደ ወይ ክመልሶ ዝበሃል ዘረባ ክሰርሕ ከም ዘይኮነ እዮም ዛረቡ ዘለዉ ዘለንስኪ ከንታይ ይደሊ What about Zelensky? Well, he's in no position to dictate terms, but where does he stand on these issues? In recent weeks, Zelensky has made a shift. He has hinted that he's open to discussing a deal. At the same time, he's been trying to win over Trump to gain some leverage during negotiations. I think that President Trump is a strong man, and I want very much to have him on our side. For me, it's very important. I want to discuss with him more details about this war. I think it's very important because he was not in this war, because he was not the president. It's understandable. And I want to share with him more details. The fact is, Ukraine is at the mercy of its Western backers. Without their weapons, it cannot fight Russia. So it will have to go with the deal that it's given. And that brings us to Donald Trump. How far is he prepared? So ትሕቶ ዩክሬን ዘለንስኪ ከንታይ ክብል ይኽእል እንድሕር ኢልና ኣብ መወዳእታ እንታይ ኢና ክንብል ክሳብ ደላይ ዝኾነ ለሚኑ ዋጋ ክሳብ ዘሎ ኣብ ኢድ ኣሜሪካን ኤሮፓን ዝወድቕ ክሳብ ዝኾነ ድሌታት ናቱ ባእታቶም ይክወሰን ንሳቶም እንታይ ክቕበሉ ይኽእሉ እንታይ ክነፅጉ ይኽእሉ እምበር ኣንፃሮም ከይዱ ነቲ ኩናት ክቕፅሎ ዝኽእለሉ መንገዲ የለን ኦኬ so much about this ካልኦት ሚድያታት እንታይ ብለሎ ካብዚ ኩናት እዚ ከይወፃና ሓደ ካልእ መንገዲ ምዝ ኩነታት ናይ ዩክሬን ዝኸይድ ዘሎ ድማ ኣብዚ ክንርኢ ክንፍትን ኢና እስታይ ይስኸ on NATO territory. A scathing report from the US Helsinki Commission accuses Russia of launching hybrid attacks on NATO territory. It claims that since Russia's full-scale invasion of Ukraine, sabotage operations across North America and Europe have intensified. And if true, how has Moscow managed to target NATO and the West single-handedly despite severe sanctions? Our next report getting you the details. ሕጂ እንታይ እዮም ዝብሉ ዘለዉ ኣብዚ እዛ ዘረባ እዚኣ ድማ ብብዝሒ ክንሰምዓ ኢና ኣብዚ 2015 ፕሮባብሊ ብፍላይ ዶናልድ ትራምፕ ገለ ነገር ክገብር ተኽኢሉ ኤሮፓ እቲ ኔቶ ዝበሃል ሓዊ ምፅሕታር ግድን ክጅምር እዩ ራሽያ ከም ዝትገብር ኣላ እናበለ ነቲ ኩነታት ከጓሃሮ ክፍትን እዩ ሓደ ካብኡ ድማ ኣብቲ ባልቲክ ሲ ዝበሃል ዘሎ መንጎ በዓል ፊንላንድ ስዊድን ሊትዌንያ ኤስቶኒያ ገለመለ ዘለዎ ራሽያ ድማ ዘሎ ማለት እዩ እቲ ካሊንግራድ ዝበሃል ኣብቲ ቦታ እቲ ራሽያ ዝተፈላለየ መራኽብ ደወገለዶናት ተጠቐመት ከላ ሃይፐር እዚ ሳይበር ዌርፌር ዝብልዎ ወይ እውን ኤሌክትሮኒክ ዌርፌር ዝብልዎ ወይ እውን ካልእ ሃይብሪድ ዝብልዎ ኩሉ ዓይነት ናይ ሳቦታጅ እንቅፋት ምፍጣር ናይ ኢንተርኔት መስመራት ምብታኽ ካልእ ነገራት ኩሉ እዚ ነገራት እዚ ራሽያ ከምኡ ትገብር ኣላ እዮም ዝብሉ ዘሎ በት ስቲል ኢንቨስቲጌሽን ገይሮም ኤግዛክትሊ ራሽያ ከም ዝገበረቶ ዝረኸብዎ ነጥቢ የለን But that doesn't stop them. እዚ ጉዳይ ግን ከምኡ ስለ ዘይረኸቡ ራሽያ ትገብረላ ዝብል ቲዮሪ ኣይገድፍዎን እዮም እዚ ከዓ ሓደ ነገር ይዘብርሃልካ ገለ ነገር ክሓስቡ ከለዉ መጀመርያ እንታይ እዮም ዝገብሩ ዝጅምሩ ነቲ ህዝቢ መተላለለ ኣርእስታት እዮም ዝፈጥሩ ንኣብነት ኖርድ ስትሪም እቲ ነዳዲ ካብ ራሽያ ተበጊሱ ናብ ኤሮፓ ዝኣቱ ዝነበረ መስመር መጀመርያ ኩናት ክጅምር ከሎ ኣሜሪካ መሳረመቶ እንታይ ይብሎም ራሽያ ጌራቶ ፑቲን ይገይርዎ ስለምንታይ ገይርዎ ከምዚ ገይርዎ ፑቲን ብከምዚ ገይርዎ እናበሉ ነቲ ሚድያ ነቲ ህዝቢ ብምሉእ ፑቲን ከም ዝገበረ ገይሮም ይሚኖም ቀስና በለሽዑ ኣሜሪካ ጌራቶ ዩክሬን ኣሜሪካ ትፈልጥ ነይራ ዩክሬንዮም ገይሮሞ ገለመለ እናበሉ ናብቲ ሓቂ መፅኦም ኤግዛክትሊ ከምኡ እዮም ዝገብሩ ኩሉ ግዜ ፖሊስ ፍላግ ናይ ሓሶት ጭብጢ ገይሮም ውርገል ሓደ ጋዜጠኛ ከምዚ ገይሩ ሓደ ኢንቨስቲጌቲቭ ጆርናሊስት ረኺብዎ ገለ ኢሎም መጀመርያ እቲ ሓሶት በቲ ሚድያታቶም ገይሮም ከጋውዕዎ ዘይፀንሑ ተራ ህዝቢ ድማ ነቲ ሚድያ ናቶም ጥራይ ስለ ዝኣምን ኦኬ ራሽያ ጌራቶ ገለ ኢሉ ካንሱ ክብድር ይጅምር ፅንሕ ኢሎም ቀስ ኢሎም ተሓቂ ከምዚ ኢልወፁ ይብሉ ማለት እዩ ሽዑ ተሓቂ ሰብ ኣይግደሰሉን እዩ ምክንያቱ በቲ ሓሶት ዘድልዮም ፖሊሲ ኣተግቢሮም ስለ ዘለዉ ማለት እዩ ነቲ ኩናት ድዮም ክገብሩ ገዳድዮም ክገብሩ ነቲ ዘድልዮም ስጉምቲ ስለ ዝወሰዱ እቲ ሓቂ ክመፅእ ከሎ ሽዑ ሰብ ብዙሕ ኣይግደሰሎም እዩ ስለዚ ኣብ ልዕሊ ራሽያ ከባቢ ኦቨር 22000 ሳንክሽንስ ኦን ራሽያ ልዕሊ 22000 ዝተፈላለየ ዓይነት እገዳታት ኣብ ልዕሊ ራሽያ ደርብዮም ኣለዉ ብምክንያት 22000 እዚ ከዓ መን እዩ ከባቢ 50 ሃገራት ዝኾነ ገይረኖ ዘለዋ
ኣብ ኔቶ ጥራይ 30 ዝኾነ 30 ዝኾነ ሃገራት ክልዋ ከለዋ ካልኦት ምስ ኔቶ ብቐጥታ ኣባላት ዘይኮና ኣብ ኤስያ ዝርከባ ሃገራት ይኹን ከም በዓል ጃፓን ድዮም ወይ እውን ካልኦት ሃገራት ኣለዉ ምስ ኔቶ ዝፀጋግዑ ንሳቶም እውን ነቲ እስራኤል ኢልካ ድዩ ካልኦት ብዙሓት ሃገራት ኣለዋ ምስ ኣሜሪካ ብቐረባ ዝሰርሓ ኣባላት ናይ ኔቶ ዘይኮና ንሳቶም እውን ገለ መልክዕ ናይ እገዳ ከም ዝትግብራ ተገይሩሎ ስለዚ ክንዲዚ እገዳ ተሰኪሙ ፑቲን እሞኻ ከባቢ 4 ሃገራት ኣብቲ ኩናት ናይ ዩክሬን ኢደን ኢትየን ከም ዘለዋ ሚኒስትር ጉዳያት ወፃኢ ናይ ኣሜሪካ ብሊንከን ክዛረብ ከሎ ኣብዚ ምፅኤልኩም ኣለኹ እዚ ኩሉ እዚ ንሪኦ ዘለና ራሽያ ቭላድሚር ፑቲን እንታይ ዓይነት ብድሆ ገጢሙ ይኸይድ ከም ዘሎ ምግንዛብ ከድሊ እዩ this is very important ክርድኦ ዘለና ነጥቢ ኮይኑ ይስምዓኒ war in UK, Europe and the US. እቲ ባልቲክ ሲ ንብሎ ዘለና ኣብዚ ኢና ንሪኦ ዘለና ስለዚ ቤንቤን እዩ ዘሎ ክበሃል ከሎ እቲ ኩነታት ንክርዳእና ጥራይ ክዝረብ ስለ ዘድሊ እዩ እቲ ኤስቶኒያ ላትቪያ ሊትዌንያ ፖላንድ ዝበሃል ኣሎ በታ ማእከላይ ድማ ፀባብ መንገዲ ድማ ትወርዶ እቲ ካሊንግራድ ቦጌሩ ናይ ራሽያ መስመር መውፅኢ ስለዚ እዚ መስመር መውፅኢ ንራሽያ ብጣዕሚ ኣገዳሲ እዩ ነዛ መስመር እዚኣ ኣብዚ ብላክሲ ክሓፅርዋ ብዙሕ ሽግር እዮም ዝፈጥሩ ዘለዉ እቲ ኣብ ፊንላንድ ኢልካ ኣብ ስዊድን ምስ መፃኻ ካልኦት ሃገራት ኣብኡ ዘለዋ ተናእሽቱ ድማ ብሙላእ እንተን ቀይሕ መስመር ወዲወን ዘለዉ ኩለን እዚኣተን ኣሜሪካ ከም ድፋዕ ትጥቀመለን ዘላ ኣንፃር ራሽያ ማለት እዩ እዚ ኣገይን እቲ ኩነታት ክሳዕ ክንደይ ኣብ ብድሆ ከም ዘለዎ ንምግንዛብ ጥራይ ክሳዕ ክንደይ ክሓፅርዋን ሽግር ክፈጥሩላን ይፍትኑ ከም ዘለዉ A report by the US Helsinki Commission describes how Russia has been orchestrating on the West's critical infrastructure attacks, violence campaigns, weaponized. All this aid is out the door yet. Even that, even what's been approved still has to be administered to Ukraine. Is there a concern that that could get stopped with the next administration? And Ukrainian officials have already said they're scaling back some of their attacks because they're running low. How far will this aid really go? ብካልእ መልክዕ ድማ ብዛዕባ እቲ ናይ ጉዳይ ናይ ዩክሬን ድማ ኣዛራባ ኣርእስቲ እዩ እቲ ሓገዝ ዝወሃቦም ዘሎ ንዩክሬን ክንዲ ምንታይ ውፅኢት የምፅእ ኣሎ ንክንዲ ምንታይ ክሰርሓሎም ይኽእል እኹል ድዩ ዘለዎም ነቲ ኩነታት እቲ ዝወሃብ ዘሎ ሓገዝ ነቲ ኩናት ንክቕፅልዎ እኹል ድዩ ዝብል ዘረባ ድማ ነፍሱ ዝካለ ኮንቨርሴሽን ወይ እውን ዝርርብ ዝፈጥር ዘሎ ኣርእስቲ እዩ ኦኬ Christina, I think that there's no reason to be alarmed at the moment. In fact, the things that we've been seeing and hearing coming out of the Trump camp probably are a little bit more on the reassuring side. President Trump himself said something about any deal can't leave Ukraine alone, or his words were not exactly that precise. I think he understands that he needs Ukraine to keep the fight up in order to put pressure on Russia to come to the negotiating table and make a deal that all sides can agree to. Right, that has been the issue. There has to be something to negotiate over, and American officials have said they need Ukraine to have enough territory, enough holdings to go to the table from a position of moderate strength. Trump has previously bragged that, he said he could end this conflict in 24 hours, but on Monday, Russia rejected some of the peace proposals that have been kind of floated by allies of President Trump. እጂ እንታይ እዮም ዝብሉ ዘለዉ ብሓፈሻ እቲ ዘለንስኪ ወይ እውን ዩክሬን ዝኣክል ኣፅዋር ኣለዎም ድዩ ብቢልዮናት ዝትመን ኣፅዋር ቀፃሊ ዝውሕዝ ዘሎ ናብ ዩክሬን እዚ ከዓ እንታይ እዮም ዝብሉ ዘለዉ ንዩክሬን ሚሊታሪ ስታንድ ናታ ወይ እውን ኣቃውማ ናይ ወታደራዊ ዓቕሚ ናታ ሓይሊ ኣብ ዘለዋ ግዜ ኣብ ጣውላ ክትቀርብ ትኽእል ምክንያቱ ሓይሊ እንተዘይብላ ወታደራዊ ዓቕሚ ናታ ድኹም እንተኮይኑ ቭላድሚር ፑቲን ሓደ ክግደድ ኣይኮነን ነቲ ዘተ ሰላም ቀልጢፉ ንክፍርሙ ኣብ ጣውላ ንክመፅእ ካልኣይ ድማ ኣብቲ ሕድገታት እውን ብፍፁም ሕድገታት ክገብር ኣይክእልን እዩ ስለዚ we have to give ብዓብዪ ወታደራዊ ዓቕሚ ንዩክሬን ድሕሪ ሂብናዮም እቲ ገጅፍ ወታደራዊ ዓቕሚ ናቶም ከምኡ ድማ ኣቃውማ ናቶም ርዩ ቭላድሚር ፑቲን እዚ ኩናት እዚ ንነዊሕ ክቅፅል ስለ ዝኽእል ንዓይ እውን ከዋፅኣኒ ስለ ዘይክእል ሕጂ ኣብ ጣውላ ክመፅእ ኣለኒ ክብል እንድሕሪ ኮይኑ ከምኡ ክንገብር ኣለና ዝብል ኣይዲዮሎጂ ዘለዎ ወይ ከዓ ስትራቴጂ ዘለዎም እቲ ምዕራብ ብፍላይ ጆ ባይደን ክሳብ ላስት ሚኒት ናይ ስልጣኑ ንዩክሬን ክሳብ ኣንቀራ ክዕጥቃ ክፍትን እዩ እቲ ሕቶ ግን ኣለካ ድዩ ዓቕሚ ኣሎ ድዩ እቲ ሕቶ ዩክሬን ድማ ሓደ ካብቲ ዓብዪ ብድሆናታ ናይ ኣፅዋር ብድሆ ኣይኮነን ኣብዚ እዋን እዚ ኮይኑ ዘሎ ሓያል እዋን ዋላ ናይ ኣፅዋር ፀገም እንተለዎም ካብኡ ዝዓቢ ናይ ሰራዊት ፀገም የጋጢሞም ዘሎ እቲ ሕቶ ድማ እዚ ኩሉ ዘረባ ንዛረበ ዘለና እቶም ሰራዊት ናይ ዩክሬን እውን ይሰምዑ እዮም እንታይ ማለት እዩ እዚ እቲ ኩናት ክውዲ ይኽእል እዩ ዝበሃል ዘሎ ኩናት ክውዲ እናተባሃለ ንስኻ ክትሞት ትደሊ ዲኻ ዝደሊ ሰብ የለን እዚ ኩናት እዚ ዩክሬን ክትሰዓር ምዃናን ገለገለ እቲ መሬታት ክውሰድ ምዃኑን ዝቕየር ነገር ከምዘ የለን ኣብ ከምዚ ኩነታት ክመውት ዝደሊ ሰብ ኣለኖ ዕድል ተረኺቡ ሰብ ክሃድም እዩ ዝፍትን ናምዚ ቢካዝ ብወገን ራሽያ ክትሪኦ ከለኻ ዓወት ቀሪብና ኣሎ እዮም ዝብሉ ዘሎ ሞራሎም ላዕሊ እዩ ይደፍኡ ኣለዉ ዓወትካ ቀሪብና ኣለና ክንዕወት ቀሪብና ኣለና ክንውድኦ ኢና እዚ ጉዳይ ክብሉ ከለዉ ዩክሬን ግን ተስፋ ናይ ዓወት ዘይኮነሲ እቲ ኩናት ብስዕረት ናቶም ክውዳእ ምዃኑን
ናይ ግዜ ሕቶ ምዃኑ ክሪእስ ክሰምዑ ከለዉ ሰራዊታይ ዝኸውን ሓደ ብፍጹም ናብቲ ውግእ ክኣቱ ይደልኒ ካልኣይ ካብቲ ውግእ ከመይ ጌርና ነብሱ ከትሕኒ ክፍትን ኩሉ እቲ ሰራዊት ከምኡ ንብለኩም ኣለኹ ነኺሱ ዝዋጋእ ብዙ ሰራዊት ኣለውን ዩክሬን ብሓፈሻ እቲ ሞራል ናይቲ ሰራዊት ናይ ዩክሬን ኣዛረባ ኣርእስቲ እናኾነ እዩ ዝመፅእ ዘሎ ቢካዝ ሲምፕሊ እዚ ንብሎ ዘለና ኣርእስቲ ነቲ ኩናት መሊሱ ናብቲ ናይ ዩክሬን ኣሉታዊ ወይ እውን ሕማቕ ውፅኢት ከምፁ ከም ዝኽእሉ እቲ ዝፍጠር ዘሎ ዲስካሽን እስቲ ዝግበር ዘሎ ዝርርብ ቀፃሊ ከምኡ ክገብር ናብ ከምኡ መድረክ ይደፍኦም ኣሎ ብሓፈሻ እቲ ምዕራባዊ ዓለም ግን ወላ ኣብቲ ባይታ ይዕወት እንተዘይሃለወ እቲ ኩናት ክቕፅለሉ ዝኽእል ኩሉ ዓይነት መንገዲ ንምፍጣር ወይ እውን ከምኡ ዓይነት መድረክ ንምጥፋእ ኣብቲ ሚድያ ኣትሊስት ብዙሕ ይሰርሓሉ ዘሎ So I'm wondering how you see this playing out and if you expect the president-elect to back away from that claim as reality hits the road a bit. Yeah, Christina, I think, this 24 hours, 48 hours, it's not realistic. Vladimir Putin needs to be convinced that President Trump is not on his side and is not going to offer him some sweet kind of deal. And that, frankly, President Putin is going to have to accept the fact that any deal is going to include a security guarantee for Ukraine. And that's the part that they're resisting the most because, of course, the Russians want to continue the war or at least continue it as long as it takes for them to conquer Ukraine and reduce it as an independent sovereign state. As this war drags on, there's been big casualties on both sides, but, the estimates are hard to quantify, but the estimates for Russian casualties are anywhere between 10,000, 20,000, maybe up to 100,000. That's going to start to be felt at home, and it already seems to. There's reports out of Moscow this morning saying Russian people are losing enthusiasm for this so-called special military operation. At any point, do you see this conflict becoming a liability for Putin, or do you think he has enough of a handle on his population and his messaging that it won't matter? ሕጅንታዮም ዝብሉ ዘለዉ እቲ ኩናት እንተቐፂሉ ራሻ ክትከስር ከም ትኽእል ገይሮም እዮም ክሸጥዎ ዝፍትኑ ዘሎ በት they know exactly እቲ ኩናት ተቐፂሉ መን ዲስኣድቫንቴጅ ከም ዘለዎ እዚ ኩናት እዚ መጠን ዝቐፀለሉ መጠኑ ዩክሬን ኢዳ ክትህብ እያ it's a very simple mathematical ሕቶ እዩ ሰብ እናጎደላ ዝኸይድ ዘሎ ዩክሬን እያ ሰባ እናሃደመ ዝኸይድ ዘሎ ዩክሬን እዩ ሰባ ናብ ኤሮጳ ገፁ ክስደት ዝኽእል ናይ ዩክሬን እዩ ድሮ ተሰዲዱ ዘሎ ካብ ኤሮጳ መሊሱ ክርሕቕ እዩ because they see ሓደ ሰብ ኣብ ጀርመን ሂወቱ ዝመርሕ ዘሎ ዩክሬን ከይዲ ክዋጋኣሎም ኣይክእልኒ እቲ ኩናት ድማ ኣብ መወዳእታ እንታይ ምዃኑ ተረዲዎም ኣሎ መጋበርያ ናይ ምዕራብ እምበር ንዩክሬናውያን ፍሉይ ሂወት ከም ዘይኮነ ተረዲዎም ኣሎ ስለዚ እቲ ሕቶ መጠን እቲ ኩናት ንድሕሪ ዝኸደ ኤሮጳ እናተረኽመሸት ክትከይድ ምዃና ይርዮ ኣሎ ፑቲን he is making calculations መጠን ውግእ ዝተናውሐ መን ይቀንዲ ክህሰ ርዩ ኣሎ ኤሮጳ ኢዶም ናሃብ ይኸዱ ኣሎ ቁጠባ ናቶም እናተረኽመሸ ይኸይድ ኣሎ ፖለቲካ ናቶም ፋሕ እናበሎም ይመፅእ ኣሎ ኤቭሪዌር እቲ ፖለቲካ ናይ ኤሮጳ መራሕቲ ናይ ኤሮጳ ነቲ ኩናት ዝድግፉ ዝነበሩ ቅልውላው ናይ ስልጣን የጋጥሞም ኣሎ እቲ ኤሊት ቅልውላው የጋጥሞ ኣሎ ስለዚ ኣብ ቦታ ስልጣን ጠጠው እንድሕር ኢልካ መን እዩ ዝያዳ ጆ ባይደን ከመይ ኢሉ ተገሊፍ ኣሎ ኣብ ፈረንሳ ፖለቲካዊ ቅልውላው ናይ ማክሮን ከመይ ይመስል ኣብ ጀርመን እቲ ቻንስለርን ባይቶናቱ እንታይ የጋጥሞ ኣሎ and everywhere he go እቲ ኩናት ዝድግፍ ዘሎ እንታይ የጋጥሞ ኣሎ እዚ the reality is different vladimir putin ብፀብለልትነት ዘለዎ ናይ 5 ዓመት መርሕነት ተቐቢሉ ኣሎ ኣብ 24 ስለዚ he has enough time political leverage ነዚ ጉዳይ ዝክደፎ ቁጠባናቱ ዶሜስቲክሊ ወላ እውን እቲ ኩናት ይፅሎ እንተሎ ቁጠባናቶም ግን ኣዝዩ ኣብ ዳሓን ዝኾነ ደረጃ እዩ ዘሎ ወታደራዊ ዓቕምናቱ ኣፅዋር ናይ ምፍራይ ዓቕምናቱ ዝምድናታት ናቱ ሓደሽቲ ሚሳይላት ዘተኣታትዎ ዘሎ ስለዚ he has many things ነቲ ኩናት እንተቐፂሉ እውን ከዋፅዓኒ ይኽእል እዩ ዘብሎ ብዙሕ ነጥብታት ኣለዎ እዚ ክንብል ከለና ግን ራሻ እቲ ኩናት ክውዳእ ከም ትደሊ ኣብ ዝተፈላለየ መድረክ ተዛሪባ ጥራይ እንታይ እዩ ኣብ ባይታ ተዓዊቶምሉ ዘለዉ ኩናት ብቓላት ጠባቢሮም ኣብ ጣውላ ክዕወትሎም ኣይከፍቅዱሎምን እዮም ዶናልድ ትራምፕ ይምፃእ ወላ ጅን ዕፍሪት ይምፃእ ፑቲን ስናገና ሓሳቡን ድሌታቱን ክቐይር ከም ዘይኮነ ርዱ እዩ እዚ ኻ እንታይ እዩ ሓሳቡ ከይቀየረ ከሎ ኣብ 2022 ዲል ገይሩ ነይሩ እዩ ምስ ዘለንስኪ ነዚ ኩናት እዚ ዓከም ዝደማውነት ከይበፅሕ ከሎ ተሰማሚዮም ነይሮም እዮም ኣብታ ስምምዕ ሻዕ እንታይ ነይሩ ዘለንስኪ ኔቶ ኣባልነት ክሓትት ከም ዘይኮነ ከምዚኹም ልቅድሚ ሕጂ ተራልዮምሉ ዝነበሩ እዩ እዞም ኤሮጳን ኣሜሪካን እዮም ሓሳብ ቀይሮሞ ሕጂ እውን እንተኾነ ካብታ ሽዑ ዝነበረት መንገዲ ሓንቲ ሰንቲሜተር ክሓልፍ ከም ዘይክእል ንዑ ንኽተግብር ተኮይኑ ድማ እቲ ዩክሬን ዝበሃል ሓደ ፌይልድ ስቴት ክገብሮ ክኽእል ኣለዎ ምክንያቱ ክሳብ እቲ ዩክሬን ዝበሃል ዝንቀሳቐስ ሃገር ዝኾነ መጋበርያ ናይ ምዃን ዓቕሚ ስለ ዘሎ that's why the critical infrastructure ናቱ ዝርምሶ ዘሎ እዚ critical infrastructure እንድሕር ረሚስካ ንዑ ክትሃንፅ ቢልዮናት ወይ ትሪልዮናት ገንዘብ ከድልየካ ኤሮጳ ካበይ ከምፅኦ እዚ ገንዘብ እዚ ነዚ ክሃንፅ ከሎ ድማ ጋራንቲ የብሎም መሊሱ ከፍርሶ ከም ዝኽእል ራሻ ክከብር እዩ እዚ at the end of the day ነቶም ኤሮጳ በፍንጫ
نت كونديشنز كم زقبلوا كنا سلازلو بفنجا كم زقبلوا يكجبرهم زلوا بر مين كلام مين كلام زي كونه أنا جاي الجون أبتي كما مسمى وين كما زته زقبر زلوا بوزيشن يوكرين حيلوا يفتنوا سلازلو راشاد ما تصفى كلهم كم زي بلو الرياليتي تكون إنها تبعدوا كنا زلوا تقبلهم ناي راشا زلي وزربات رايم كتب برزلهم بر ما تيخاب حقا ما تيخاوي قالت كنت قبرت خلصية بالكانيم زلوا زلوا دونالد ترامب جستا جيجا سئلي حيزو كي قربا بتطاولا مالتي جن زيا كتو حتى لما يدخلني زلات امريكا كز at the end of the day ايجو زبال سلازولا بامريكا نحنا كل كالتينا قال ملينا بلو نتنغرات كل تسوم زدليو خمس خون كقبرو سلازدليو. Now, barely 3 weeks out from the inauguration of Donald Trump for his second term, we find out that the situation between Russia and Ukraine and the possibilities of ending that war hit a big road bump. Everybody's been talking a lot in the United States, especially since Donald Trump announced that his special envoy to Russia and Ukraine was retired General Keith Kellogg, and the so-called Kellogg plan that he wrote earlier this year in an American publication. And now all of a sudden we hear from Russia, just actually this morning, we've been hearing some things, but this morning, Sergei Lavrov, foreign minister for Russia, just says, yeah, that's not a go for us. We're not going to play with that. That's not something we're even interested in. So زاد سمعت أنا هنا بحفشة بريزلنات independent media ونزبلو زلو مالتيو دونالد ترامب نب كرسي كرشة سلطان خمسة حدث معلتات تعرف الله بزلو جزء رشا كلير زخون السيجنال يبولو زغاتي سيجنال رشا كسب دونالد ترامب كسب حجي وقعوي مجلس أيها بنجل بحبو استراتيجيات ناتو بتم لغات ناتو قال ميديا بو بروباغندا خسر رسالة زغنة ندعو كم قبول وسيدهم أبتدأولان عايزهم كيمتو بتخكلنيا زخونه كم زيل كاتشكو انا قريب بالكان لهم ستريت فورورد ريجكت جيرو مالوتي كم بلان ولا كو وقع بلان تزي كونه بتحم كلا قبوز في تنزلو. And he's ready to start moving on. And so to try and unpack what that's going to mean and maybe why Russia's feeling this way, we have one of our absolute favorite guests today, Alexander Mercurius of the Durand, and gosh, just a great analyst and a delight to be around. Welcome back to the show. Well, I'm absolutely delighted to be here, Daniel, and thank you for your very kind words, your very generous words always. Listen, let's just jump right into that. What do you make, first of all, actually, let me back up a little bit. What do you make of what we've heard anyway is the Kellogg plan, and do you think that it's something that would be appealing to the Russians? No, not. The Kellogg plans بعد ما تفلو يلوخنا تكيلوغ كيف كيلوغ زبالة فلو يلوخنا دونالد ترامب أب يوكرين كهوني السود ما حدا بيبرز في سلسلة نبرة نسي كم حدا بلان جيرم زاربولو زلو قبول كهوني خلد براشاوية نزبل كم. Not in its current form, and I think they made that absolutely clear. And I think anybody who thought that it would clearly hasn't been listening to what they've been saying, because Kellogg is leaving open the possibility, or at least the article, the original article that was written in April, and comments he's made since, still seem to leave open the possibility that there would be eventual entry by Ukraine into NATO. And the Russians have repeatedly said that is absolutely out of the question. And again, in that original article, the idea of sending peacekeepers from Europe was floated. And the Russians have consistently opposed any suggestion of European peacekeepers, or indeed peacekeepers, going into Ukraine at any point. In fact, they were saying that this is unacceptable way back before the special military operation started, when it was first floated, as I remember. So anybody who's been listening to what the Russians have been saying would have known that the plan, if that is the plan, was not going to be acceptable to the Russians. Exactly. So كم زي أنري هذا لنا أنت يوم زبل زلوا تحطوا أتقداينا يوكرين عند حرس بوجركات تجنزبوا خين كوي ونتي يوكريناويان نو راشاويان زبلوا زلوا بوليتيكاويان ناي راشا زبلوا زنبرو ديسم وصلوا زقون نمبر كابنو وحوان حدا نجار نتصوري نيرو أبز يوكرين زبحال نيتو زبحال دمسي كسمع كم زي بلو the very first reason حركاتهم عند مسرة هاويان حتى ويونزو كينات زي كم زولع سكبروا كاب كلتا شع جميرو دما بعد بروفيسور جود ميرشهايمر زي كينات زي تعرف مخانو بتدقق من زي صحافه له سلامتايو يوكرين أكل ناينيتو مخان راشا مسرة هاوي ناي هجراو دحنتا هجراو تسأتا شجر كم زفترة لا بتحط دما ريو إزيك أي حبوتات كوينو زلو دي راشا حيزات زلا exactly نيتو أبي كوف قبل يفلت وين exactly أبي بوتا مزي كوف قبل كم زغاني إزقا completely من راشا security ناتا أملك تحط زوجي كم زي جيرو مترات يوم الراشا تقبر نجار كل واي كونن سلزي
ካላይ ዩክሬን ዓብ ሃገር እዩ ብዙሕ ህዝቢ ስለ ዘለዎ ንዩክሬን ተጠቒሞም ኩሉ ግዜ ኩናት ክስዕትሩ ምዃኖም ፈሊጦሞም ኣለዉ ስለዚ ዩክሬን under no circumstance ኣብ ትሕቲ ዝኾነ ይኹን ኮንዲሽን ወይ እውን ኣብ ዝኾነ ይኹን ግዜ ዝኾነ ይኹን ምክንያት ተጠቒምካ ኣካል ናይ ኔቶ ክትከውን ከም ዘይብላ ዋላ እውን ናይ ኤውሮጳ ከም ዓቃብ ሰላም ጋራንቲ ክገብሩ ኢሎም ዝኣትዉ ከምኡ ዝበሃል እውን የለን ንሳቶም እውን ነገር ክስዕትሩ እምበር ዝገብርዎ ነገር የብሎም ስለዚ by the way ከም ዝብል ዘሎ ዩክሬን ሃገር እዩ ነይሩ ንስኻትኩም መፂኹም ከየፍረስኩም ከለኹም ነብሱ ዝኸኣለ ሃገር እዩ ነይሩ መራሒ ናይ ዩክሬን ባዕሎም ጨውዮም ኣሜሪካ ማለት እዩ ኣብ 2014 ካብ ስልጣን ኣልዮም ንዖም ዝምችኦም ሰብ ኣምፂኦም ኣብ ስልጣን ማለት እዩ ዕልዋዮም ገይሮም ኤፌክቲቭ ኣብ 2014 እሱ ድማ መበገሲ ናይቲ ኩናትን ናይዚ ኩሉ ሽግር ዘሎ ሕጂ እውን እንተኾነ ኣብቲ ፖለቲካ ናቱ ኢዶም ኢትዮም ዝተፈላለየ ነገር ክገብሩ ይፍትኑ ኣለዉ ዘለኹም ክትገብሩ ትኽእሉ ኢኹም ንሕና ዘይንደልዮ ክትገብሩ ግን ኣይነፍቅድና ምክንያቱ እቲ ንስኻትኩም ትገብርዎ ዓንዳር ኣካይዳ ንዓና ሓደጋ ክፈጥር ስለ ዝኾነ ዝብል ዘረባ እዩ so ኩሉ እንተሪኻ እቲ ኩነታት ክሳዕ ክንደይ ሴንሲቲቭ ክኸውን ከም ዝኽእልን ካብዚ ናበይ ክቕፅል ንዝብል ድማ እቲ ኩነታት ራሻ ብንጹር ናቶም መርገፂ ይነግርዎም ኣለዉ ኪነዚ ድማ I don't know ፍሉይ ነገር ክመፅእ ዝኽእል ኣይመስለንን because ንጹር ዝኾነ ስጉምቲ ንጹር ዝኾነ መልሲ ዝወሃቦም ዘሎ And over the last couple of days, a whole succession of Russian officials, Putin himself, by the way, Lavrov very extensively in the long interview he gave yesterday, which you're leading with, the Speaker of the upper house of the Russian parliament, a person called Matviyenko. They have all been going out of their way to say this, as it stands, cannot work. We set out our position. NATO membership for Ukraine now or in the future or at any time is for us a red line. We're not going to stop the war unless that is acknowledged. Secondly, European peacekeepers, absolutely out of the question. There has to be a peace deal. There can be a peace deal. There can be negotiations. But we set out what our position was back in June when Putin spoke to the Foreign Ministry Board. And people really need to start listening to us. Now, the Russians have been complaining for a very long time that on everything related to Ukraine, people don't listen carefully to what they say. And they're going out of their way to repeat themselves again. So ብሓፈሻ ራሻ ብኩሉ ዓይነት ፖለቲከኛታት መርገፅናቶም ኣነፂሮም ኣለዉ እዚ ዝግበር ዘሎ ዝብልዎ ዘለዉ እቲ ናይ ኬሎግ ፕሮፖዛል ተባሂሉ ኣብ ወር 4 ዝተፃሕፈ በዚ ሕጂ ዘለዎ ቅርፂ ክቕበልዎ ድሌት ከም ዘይብሎምን ውፅኢት ከም ዘይብሉን ትርጉም ከም ዘይብሉን ራሻ ድማ ኣብ ኩናት ፀብለልትነት ክሳብ ዘለዋ ነቲ ኩናት ድማ ትደፍኦ ክሳብ ዘላ ንዓዓ እውን ንድሕነታ ወሳንነት ክሳብ ዘለዎ ሰራዊታ እናሓየለ ይመፅእ ምህላው ወታደራዊ ዓቕማ እናዓበየ ይመፅእ ምህላው ከም ኣወንታዊ እውን ይርይዎ ስለ ዘለዉ ዋላ እውን ምስቲ ዝዓበየ ሓይሊ ብኢድ ኣዙር ይዋግኡ እንተለዉ ኣብቲ ኩናት እቲ ብዙሕ ዋጋ እውን ትኸፍለሉ እንተላ ብግምጣሉ ድማ ሰራዊት ናይ ራሻ ኣዝዩ ሓያል እናኾነ ይመፅእ ኣሎ ቴክኖሎጂ ናይ ወታደራዊ ዓቕሚ ናቶም እናሓየለ ይመፅእ ኣሎ ኩሉ ዝጥቀምሉ ዘለዉ ኣገባባት ናብ ናይ ኩናት ይኹን ናይ ወታደራዊ ዓቕሚ ናቶም ብደረጃ ዓለም ዝለዓለ ፅልዋ እናፈጠረሎም ይመፅእ ኣሎ ስለዚ ራሻ ኢንዳይረክትሊ እውን ኢኮኖሚናታ ወታደራዊ ዓቕሚናታ ህዝብናታ ኣካይዳናታ ንፁር እናኾነ ይመፅእ ስለ ዘሎ ነቲ ንቭላድሚር ፑቲን ዋላ እኳ ዋጋ ዘኽፍል ኩናት እንተሎ ብግምጣሉ ግን ሓንቲ ፋሕብትን ኢላ ዝነበረት ሃገር እርንብቲ ሃገር ኮይና ፀላእትናታ ብንፁር ፈሊጡ እቲ ህዝቢ ኣብ ጎኒ መንግስቱ ጠጠው ኢሉ ነቲ ፀላእዩነት ክምክት ዕድል ይፈጥረሉ ስለ ዘሎ ሃገራውነት ናይቲ ራሻውያን ሃገራውነቶም መመሊሱ ዝተረሉ ዘሎ ዝጎልሓሉ ዘሎ ኩናት ኩሉ ግዜ ሃገራውነት ይሃንፅ እዩ ኩናት ሃገራውነትካ ንክትሃንፅ ኣገዳሲ ነገር እዩ ስለምንታይ እቲ ፀላኢኻ ንኩልካ ይቐትል ክሳብ ዝሃለወ እንታይ ክስማዓካ እዩ ንዕኡ ክትከላኸል ስምዒት ይሓድረካ ናይ ግድን እዩ ምክንያቱ እቲ ፀላኢ ናትካ ድማ መጠን ብርቱዕ ዝኾነ መጠን ሓይሊ ዘለዎ መጠን ብዙሕ ዓይነት ስልትታት ዘለዎ መጠኑ ድማ ሃገራውነትካ እምናዓረይ ዝቕየር ራሻ ድማ ፌሲንግ እዚ ኩሉ እገዳ ወሪድዎም ዘሎ ንተራ ራሻዊ ይሃርሞ ኣሎ ዋይዛ ፀላእቶም ብዙሓትን ብዝተወደበ መንገዲ ከጥፍዎም ከም ዝፍትኑ ዘለዎ ይርድኦም ስለ ዘሎ ስለዚ እንታይ ይገብሮም ኣሎ መሊሱ ከም ዝሕርን መሊሱ ነቲ ኩነታት እቲ ክምክት ከም ዘለዎ ይገብረሎ መጠን ነዊሕ ዝመፀ እቲ ሃገር ኣዝዩ ፅቡቅ ክኸውን ኣይክእልኒ ባት ኢን ደ ሾርት ተርም ን ሜዲየም ተርም ሃገራውነት ክሃንፅ ይኽእል እዩ ከም ቭላድሚር ፑቲን ዝኣመሰሉ ድማ ነቲ ጉዳይ ሒዞም ናብ ዝለዓለ ደረጃ ክወስድዎ ክፍትን እዮም ነቲ ሃገራውነት ተጠቒሞም ነቲ ሃገር ኣብ ኩሉ መሰረታዊ ነገር ብሃገራውያን ከም ትምራሕ እሱ ድማ ነቲ ሃገራውነትን ነቲ ሃገር ነቲ ፖለቲካ ነቲ ቁጠባን ናብ ዝበለፀ መድረክ ንክኸይድ ክደፍኦ ይኽእል እዩ
انت ديلي هجراونت تزخبدي كتحنصو هجراونت تزخبدي هجرات دايما دايلن كويناتين زفترة هجراونت نكحنصا بزحات بوليتيكيات اب تاريخ زتقاملي تغلالت هجراونتنا ترمسمس كده نتيجه كتزي تخلنيغا حبراو علامه كتجبراي تخلنيغا سلازي وق دايما دايلو يدلين يروم مسناي وصع حيلي سلمتاي هجراو سميت مسحلو تزبي بحاده منجدي بحنت فيسكا ناب حدا معازن كتاخذ تخليخا زغا نتهجراونت تعمي يستكم دق سبات دما كاب قلاوي ربحاناتهم ولا ناشتو ناب زعبي علامه نايت هاجر كطمط مزجمريتي هاجر ناب زبلت قلطف زخون عبيد كجبر زخل انت زي اللي كم زابي روبا زول حاديك ناتو ربحات رايز كبر انتحرو قينو اموداتا ناي هاجراو تشالنج خمصا كخلو حاديك هادم يزفت بزواص من قدمر حبراو طقمك رايو يكلني زي هاجراونت لعلا قداسنا سلزلو راشد منت مدرخون نخمو خطقامل كم تغلينا نرزالنا. Okay, let's continue. Christina, I think it's already a liability for him. Inflation in Russia is running at 10%. The interest rates, the bank announced, will stay at 21%. As you mentioned, manpower problem is pretty severe, so severe that Vladimir Putin accepted an offer from North Korea for tens of thousands of North Korean troops to fight on Russian territory. He doesn't have much leeway. This is not a popular war, and it's not going to get better for him. So I think he's already facing a lot of internal pressure, and he wants Trump in because he thinks that, time is not on his side the longer the war goes on. And that's why, of course, it's important for Ukraine to be able to continue to fight. I also want to ask you about just that, these North Korean forces. So, دايم تقولوا زلوا كل الزرباز بلو زلوا they know exactly the answer بخانو. تايم جزية أبون راشا مخانو. جزية زي بلو ناي جزية تأجم زلوا مس جزية جودنا عبيك خيزغل أوروبا يوكرين مخاني فلتيهم. يوكرين already ناي جزية حتى تحجز كابكال تحجرات دمت تطورنا بلي متزالو ينكت على سلزي تحجز تطورنا بلا تقيدو تحجر تاخذ كون ملو بملو بحجز تنبر زال هجريا وتدروا تريب لك كمية لغة زبل عوا مقبي أبيت أبحكمنا حق زخوانة كنت طبعا بلا يوكرين بزوان كنت طبعا هتزيرو خيني بملو تهيوتنا يتحجر بحجزنا كلا تحجرات يزغيزلو من يوم كذا حجزلو جرب أوروبا هبكم يكون تاتلو زجاجة ده every كنت طبعا أوروبا بتزخاف أمل كعو ناتر مسيز غيزلو سلازي كل كن ريو خلنا منيو جزية أبغون مني زلون دهرينا جزية أبغون راشا يزلون ناو أبزيجي راشا تكوينات يربح حبيب لي اللهم واقع يخفلا لكم حسن راشا تحتاجن بتزامادي كوينات يزي مني زيادة قبلتنا مني زيادة كتصمم زغل مني زيادة كتصل زغل منيو تصاويرو قرب خي زغل راشا يا زبلت هذا الراشا اتزبلت ادفانتج زلون هذا اللي راشا ندادي سلازلو مسرتاو ነገር ንኸተፍርዕ ዕድል ኣለካ ሕሱሪ ነዳዲ ሙሉእ ጉዱል ሙሉእ ዘይጉዱል ፀጋታት ኣለዎ ንሕርሻ ዝኾን መሬቶም ሰፊሕ እዩ ክጥቀመሉ ጥራይ ዘለዎ መዓት ማዕድናት እዩ ዘለዎ ቻይና ምስኦም ሃንገፍገፍ ናበለት ክሰርሕ ትደልያ ኩሉ ፅላት ካልኦት ሃገራት ሃርገፍገፍ ናበሉ ምስኦም ክሰርሑ ይደልዮም ስለዚ ራሻ ንኽትቅፅል ዘኽእል ፀጋታት ኣለዎ ኤሮጳ የብሎምን እሱ ኤሮጳ ድሮ ናይ 2 ዓመት 3 ዓመት ናይ ራሻ ነዳዲ ጠጠው ስለዝበለ ቁጠባናቶም ከመይ ኢሉ ጭርንግልኝ ይብላ ኣሎ Ukraine ዝገደደ ዶናልድ ትራምፕ ገንዘብ ክባ አይደለም ስለዚ ገንዘብ ተደይብ ካም ዩክሬን was going to happen ስለዚ ኩሉ ዝብሎ ዘሎ ብግምጣሊ and that's exactly why እዝናትና ሚዲያው ነገዳስነ ዘሎ እቲ ዘረባ ምትርጓም ዘይኮነ ሓቀኛ ትርጉምናቱ ክንርድኦ ክንከላልና ሚዲያ ክሳዕ ክንደይ ከደናገር ከም ዝፍትን ኩሉ ዝብሎ ዘሎ ብግምጣሉ ምዃኑ ግዜ ንዓታቶም ይዝሃሲ ቭላድሚር ፑቲን ድማ exactly ለዚ ኩናት ካልኩሌት ገይርዎ እዩ መጀመሪያ ክዕወቱ ልኩም ዝኽእሉ ተኣኻኺቦም ብረስኒ ክመፅኹም ዝኽእሉ ይፈልጥ ነይሩ ኣብ መወዳእታ ግን ዲሞክራሲ ናቶም ቁጠባ ናቶም ክርመስ ምስ ጀመረቶም ፖለቲከኛታት ገጅፍ ቀይሕ ካርዲ ክርእዩ ምዃኖም ካብቲ ፖለቲካ ክእለዩ ምዃኖም ኩናት ናይ ዩክሬን ዝድግፍ ፖለቲከኛ ክህሉ ከም ዘይኮነ እንተደጊፉ ድማ ብስልጣኑ ትቕኒ ከም ዘይክእል ክፍለጥ ምዃኑን ምስ ግዜ ድማ እቲ ኩናት very unpopular ክኸውን ምዃኑን ህዝቢ ድማ ተላዒሉ ነቶም ፖለቲከኛታት ክጓሕፎም ምዃኑ ይፈልጥ ነይሩ ኣብ ኤሮጳ ዝተበፂሕ ኣሎ ኣብ ኤሮጳ ኣብ ጀርመን ኣብ ፈረንሳይ ንሪኦ ኣለና ኣብተን ዓበይቲ ሃገራት ዝበሃላ ብደረጃ ኤሮጳ ድማ እቲ ምርጫውን ርኢናዮ ስለዚ መጠን ግዜ ዝወሰደ መጠኑ ንዑ ዘይድግፉ ፖለቲከኛታት ክመፁ እዮም ኤንድ ሪዛልት እንታይ ክኸውን እዩ ዶናልድ ትራምፕ ሜክ ኣሜሪካ ግሬት ድሕሪ ኢሉ ጉዳይ ናይ ዩክሬን ንኣሜሪካ ግሬት ክገብራ ይክእልን ይፈልጥ እዩ ስለዚ ሂውል ፎከስ ኦን ሂዝ ኦውን ካልኦት ሃገራት ካልኦት ፖለቲከኛታት ተመሳሳሊ ናይ ዶናልድ ትራምፕ ሞዴል እናተኸተሉ በዓል ቪክተር ኦርባን ድዮም ሮበርት ፊኮ ድዮም ካልኦት ኩላቶም ድማ ሜክ ዩሮፕ ግሬት ኣጌን ዝኻ ናይ ኩናት ናይ ዩክሬን ብዝቐልጠፈ መንገዲ ዓፂና ናብ ቁጠባዊ ዝምድናታትና ክንከይድ ኣለና ምስ ራሻ ዕርቂ ክንእውጅ ኣለና እዮም ዝብሉ ዘለዉ ምክንያቱ ቁጠባ ናይ ኤሮጳ ብመሰረቱ ብዘይ ናይ ራሻ ነዳዲ
ክንህር ኣይከል ኒት ሞተር ናቶም that's exactly what they need to solve ግን ነዚ ክገብር ዝኽእል መርሕነት የለን ናይ ጀርመን ምርጫ ዓብይ ኣገዳስነት ክህልዎ ኣብዚ መን ክዕወት ክእል ኸውን ኣብዚ ናይ ጀርመን ምርጫ ተራእዩ ጀርመን ከምቲ ዕቤት ናይ ቁጠባ ናይ ጀርመን ብምእታው ሓደ ኣገዳስነት ክኸውን ከም ዝኾነ ብግምጣሉ ወታደራዊ ዓይን እንተሪእኻዮ ንኣብነት ራሽያ እንታይ ይብሉ ኣለዉ ሰራዊት ናይ ሰሜን ኮርያ ይመፅኦም ኣሎ ራሽያ ይብሉ ኣለዉ ያ ራሽያ ብዙሕ ዕድላት ከም ዘለዋ በዚኻ ትርኢ ሰሜን ኮርያ ብዙሕ ህዝቢ ዘለዎ ሃገር እዩ ብዙሕ ሰራዊት ዘለዎ ሃገር እዩ ፀገም ናይ ነዳዲ ኣለዎ ፀገም ናይ እኽሊ ኣለዎ ፀገም ናይ ቁጠባ ኣለዎ ራሽያ ድማ ኤግዛክትሊ እቲ ሰሜን ኮርያ ዝደልዮ ነገራት በብዝሕ ኣለዎ ስለዚ ንግዲ ክገብሩ ክእሉ እዮም ሰራዊት ናይ ዩክሬን ካበይ መፀ ወታደር እዩ ዘሎ ካብ ምልእ ዓለም ብገንዘብ ገዚኦም እንዳይኮኑ ዘዋግኡ ዘለዉ ናቶም ክኸውን ከሎ ሓላሊ ንራሽያ ክኸውን ከሎ ሓራብ ናይ ኔቶ ሰራዊት ገይሮም ድም ብኡ ዝትክሱሎም ዘለዎ ሚሳይላትን ገለ ስለዚ ቭላድሚር ፑቲን ድማ ኤግዛክትሊ ይፈልጦም እዩ ዊክነስ ናቶም ድኻም ናቶም ፀገም ናቶም ኣበይ ከም ዘሎ ኣብታ ትሕምሞም ቦታ ድማ ክሃርሞም እዩ በቲ ኮይኑ በቲ እቲ ኩነታት ነዚ ይመስል ንሕና ድማ ኤቭሪ ሊትል ዲቴይል እናረኣና ከከም ኣገዳስነቱ ናባኸም ከነቕርቦ ኢና ተጠቐሙሉ ትዕድል ክንብለኩም ንፈቱ ላይክ ምግባር ሰፖርት ምግባር ነዚ ቻነል ምድጋፍ ነቲ ስራሕና ምድጋፍ ድማ ናይ ወትሩ ናትኩም ስራሕ ክኸውን ይግባእ እናበልኩ ምዝያ ኣገዳሲት ለበዋ ትገጥፎ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐሙሉ ውፅኢት ከምፃልኩም ድማ እዩ ታንክ ዩ ቨሪ ማች